በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ንባብ ገድላት ቅዱሳን አቦታት ገድለ አቡነ አቢብ ምስ ዲያብሎስ ካብ ዝገበረው ቃለ መጥያ እዞም ቅዱስ አቦ በበሕቱና ካብ አቡነ አንጦኒ ሳልሳይ ዝኾኑ ቅዱሳን ቦታታት ክበጽሑን ኢየሩሳሌም ኣብ ዝኸድሉ ዝነበሩ እዋን አምላኽ ንሰይጣን ኪድ ንገሮ ኢሉ ብዝኣዘዞ መሰረት ሰይጣን ድማ ሓንቲ ኸሓበ ከመይ ጌሩን ደቂ ሰባት ከም ዘስሕቶም ሓደ በሓደ ንአቡነ አቢብ ገለጸሎም። ሰይጣን ንኣባቡላ ወይ ድማ ንአቡነ አቢብ ድላይ ካሕተተኒ ፈትየ ዘይኮንኩስ እግዚአብሔር ኩሉ ትግብረኻ ንዓለም ከመይ ጌርካ ከም ተስሕታ ንፍቕሬ አቢብ ንገሮ ተባሂለ ስለዝተኣዘዝኩ ከይሓባእኹ ክነግረካ እንኹ ተኣሲረ መጺ ኣለኹ ዝደለኻዮ ሕተተኒ ምስ በሎም አቡነ አቢብ ድማ ከም ዝኽብሉ ሕቶም ጀመሩ። ሕቶ ንሰብ ብዘይፈቓድ እግዚአብሔር ከመይ ጌርኩም ኢኹም ተስሕትዎ ዘለኹም? መልሲ ንሕና ብፍቓድ እግዚአብሔር እንተተመላልሱ ክነስሕቶ ይትረፍስ ጥቑ ምቕራቡን ንፈርሕ ኢና። ንሕና ነስሕቶም ግና ካብ መገዲ እግዚአብሔር ክእሎ ከሎ ኢና። ኣብዚ ግዜ እዚ ግን ምቹው ናይ መእተው ዕድል ንረክብ እሞ ከም ቃሕ ዝበለና እናገበርና ንሕልኖ ንቆፃፀሮ። ንኣብነት ህፃን እንተኾይኑ ኣዲኡ ስም እግዚአብሔር ዘይትፅውዕ እንተኾይና ኣብኡ ሓዲርና ሕማቕ ጠባይ ከም ዝህልዎ ንገብሮ። ንኣብነት ቀብጠርጠር ባህሊ ስዲ ተጻራፍ ንገብሮ። ሕቶ ከመይ ኢልኩም ኢኹም ንመንእሰያት ተስሕትዎም? መልሲ ብፍትወት ዓለም ብትዕቢት ብትምክሕቲ ብፍቕሪ መብልዕን መስተን ስጋዊ ፍቕሪ ፍቕሪ ደቂ ኣንስትዮ ንኣዋልድ ድማ ፍቕሪ ደቂ ተባዕትዮ ከም ዝሓድረን ፍቕሪ ክዳን ፍቕሪ ድቃስ በረኸት ናይ እግዚአብሔር ምእንቲ ከይካፈሉ ናብ ቤተ ክርስቲያን ምኻድ ነጽልኦም። ልቢ መንእሰይ ብቁጣዕ ከም ዝቃጸል ንገብር። ፍቕሪ ገንዘብ ንሕድረሎም በሓሶት ከም ዝምሕሉን በሓሶት ከም ዝምስክሩን ንገብሮም። ኣብ ልቦም ቅነ ንእትወሎም ከምዚ ገይሮም ስለ ዝነብሩ ድማ እቶም መላእኽቲ ካብኣቶም ይርሕቑ። ሕቶ ንስኻ እሞ መዓስ ትእመን ኮንካ ንሓሶት ኣቦ ኣይኮንካን ከመይ ጌርካ ኣምነካ ይኽእል? መልሲ ፈትየ ዘይኮንኩስ እንሆ ኣብ ልዕለይ ጠጠው ኢሉ ናይ እግዚአብሔር መልአኽ ሴፍ መሊሑ ገለ ነገር ከይሕሱ ይሕልወና ኣሎ። የግዳስ ኩሉ ዘለካ ገለ ከይጉደልካ ሕተተኒ እምበር ፍቓደይ ነይሩ እንተዝኾንስ ቅድሚ ኩሉ ንዓኻ መስሓትኩኻ ዳ እምበር ገለ እኳ ካብዚ ምስጢር ሓሶት ኣይመካፈልኩኻን። ምክንያቱ ነዚ ሜላ መስሓቲና ተረዲዮም ብዙሓት ሰባት ካብ ፍቓድና ምፍጻም ሃዲሞም ፈጸምቲ ፍቓድ እግዚአብሔር ከም ዝኾኑ ስለ ዝፈልጥ እየ። ሕቶ ኣብ ገዳመ ቆሮንጦስ ዳ ንኣምላኽና ክትፍትንዎ ክንደይ ደፈርኩም? መልሲ ኣምላኽ ምዃኑ ይፈለጥናን ሓደ ካብ ነቢያት ይመሲልና። ሕቶ ንሰማያት ደይብኩም ናይ መላእኽቲ ምስጋና ትሰምዑ ዶ? መልሲ ካብ ማዕረግና ምስ ወደቕና ፈጺምና ናብ ሰማያት ኣይንምለስን ኢና። ክሳብ ኣየር ግን ንበጽሕ ኢና። ሃለቃና ሳጥናኤል እንተዘይኮይኑ ንሳውን ሓንቲ ግዜ ንጻድቕ ኢዮብ ክፍትኖ ከሎ እዩ። ሕቶ ንደቂ ኣዳም ምስ ኣስሓትኩም እንታይ ረብሓ ኣለኩም? መልሲ ሓቢሮም ምሳና ኮይኖም
ኣብቲ ባሕሪ ጸልማት ኣብቲ ባሕሪ ሓውን ይሓዝኑን ይነዱን ንዘላለም ድማ ኣብ ይኸውን ፍርዶም ሕቶ ኣብ ኣረጋውያን ከ እቲ ትፍትንዎ ፈተናታት ከመይ ዝበለ እዩ መልሲ ካብ ኣጓብዝ መንእሰያት ብዝበለጸ ኣብ ሽማግለታት ወይ ኣቦታት ሰብ ሓዳር ብትህኪት ብሸለልትነት ኣብ ልቦም እናሕሰብና ጸሎት ከይገብሩ ትህኪት ጾም ከይጾሙ አንጊሆም ከም ዝበልዑ ቁርባን ወይ ስጉኡን ደሙን ንኸይቅበሉ የብቃዕና ነብሎም ብጠቕላላ ካብ ኩሉ ሰናይ ነገር ከም ዘቋርጹ ንገብሮም ተራገምትን ይኾኑ ኣነ ኮድ ገለየ እናበሉ ብትምክሕቲ ትዕቢት ከም ዝሕዞም ንገብሮም ናይ ሰብ በደል ወይ ጌጋ ነርእዮም ንሳቶም ግና በደል ከም ዘይብሎም ሓቀኛታት ኢና ከም ዝብሉ ንገብሮም ሕቶ ብኽንደይ ዓይነት ተመሲልኩም ንወዲ ኣዳም ተስሕትዎ መልሲ ንሕና ብዘይ ንመስሎ ነገር የልቦን ዕላማና ካብታ ብርህቲ ሃገር መንግስተ ሰማያት ንሕና እንፈልጣ ሓንሳን እናሓዋሩን ዝሰኣነያ ንወዲ ኣዳም ስለ ዝተዋህበት ንሱ ንኸይኣትዋ ድሌትናን ሓረርታናን ስለ ዝኾነ ብዝተፈላለየ መልክዕ እናኣደናገርና ስራሕና ንቕፅል ምኽንያቱ ባህርያት ወዲ ሰበብ ብዓይነቱ ስለ ዝኾነ ንሕና እውን መልክዕና እናለዋወጥና ንማርኾ ንኣብነት መላእኽቲ ተመሲልና ጻድቃን ተመሲልና ባሕታውያን ተመሲልና ቁኑዓት ሰባት ተመሲልና ብደቂ ኣንስትዮ ጽቡቕ ዝመልክዕን መሳርሒና ጌርና ፈታዊ ተመሲልና ለባማት ኣረጋውያን ተመሲልና ብነገስታት ብወተሃደራት ተመሲልና ነስሕቶም ከምኡውን ብኹሎም ኣራዊት ብኣንበሳ ብነብሪ ብዝብኢ ብውኻርያ ብተመን ብዕንቅርቤት ብኸልቢ ብዕዋፍ ከምኡውን ብኻልኦት እንስሳታት ተመሲልና ንዓለም ነስሕታ ሕቶ ስለምንታይ በዚ ኩሉ ተመሲልኩም ንፍጡር ወዲ ኣዳም ተስሕቱ መልሲ ሰባት ምንቲ ኸይፈልጡና ምኽንያቱ ኣብ ምድሪ ንእግዚኣብሔር እንዳመስገኑ እንተዳ ተቐሚጦም ምስ ሞቱ ናይ ዘላለም መንግስተ ሰማያት ስለ ዝወርሱ ብዘይ ምቁራጽ ለይቲ ምስ መዓልቲ ብዝተፈላለየ ተምሳላት ክሳዕ መወዳእታ ዓለም ክነስሕቶም ንነበር ሕቶ ንወዲ ሰብ ከም ዝተመሲልኩም ከም ተስሕቱ ዝፈልጥ ፍጡር ኣሎ ዶ መልሲ ዝፈልጡና ኣለዉ ዘይፈልጡና ኣለዉ እቶም ዝፈልጡና ፍርሃት እግዚአብሔር ዘለዎም ብቕንዕና ዝመላለሱ ናብ ኣበ ንስሖም ካህን ከይዶም ኩሉ ሓጢኣቶምን በደሎም ነጊሮም ብንጽህና ናብ ቤተ ክርስቲያን ቀሪቦም ናይ ጎይታናን ኣምላኽናን መድኃኒናን ኢየሱስ ክርስቶስ ስጉኡን ደሙን ዝቕበሉ ይፈልጡና እዮም ከሎ ጌና ናብኣቶም ከይቀረብና ብጨናና ይፈልጡና እዮም ምኽንያቱ ንሕና ረሳሓት ኢና ኣብ ሓጢኣት ዝረስሐ ሰብነት ድማ ንሓድር እቶም ዘይፈልጡና ግና ነዚ ክንገልጾ ጸናሕና ዘየማልኡ ካብ ፍቓድ እግዚአብሔር ወፂኦም ብፍልጠቶምን ሃብቶምን ክነብሩ ዝደልዩ ብስስእቲ ዓለም ተዋሒጦም ፍርሃት እግዚአብሔር ዘይብሎም ብሓሳብ ዓለም ተዋጢሮም ዝነብሩ ሰባት መን ምዃንና ፈጺሞም ከለሊና ይክእሉን እዮም ሕቶ ንመነኮሳት ፈለስቲ ከመይ ጌርኩም ኢኹም ትፍትንዎም መልሲ ካብ ኩሉ ፍጥረት ደቂ ኣዳም እቲ ዝበርትዓን ዝኸበደን ውግእን ባእስን ምስ ባሕታውያንን መነኮሳትን እዩ ምኽንያቱ ነታናትና ዝነበረት ክብሪ ስለ ዘሕደጉና ነዚኣቶም ክነውድቖም ከለና መጀመርታ ብንብዓት ክጽልዩ ጸሎት ከም ዘብዝሑ ስግደት ከም ዝሰግዱ ርህራሄ ከም ዝህልዎም ኩሉ ትእዛዝ ኣምላኽ ከም ዝፍጽሙ ንገብር እሞ ጽንሕ ኢልና ድሕሪ ቁሩብ ግዜ ትህኪት ኣምፂና ነቲ ውዑይ ፍቕሪ ኣምላኽ ከም ዝዘሕል ንገብሮ ናይ ዓለም ሓሳብ ንዘርኣሎም ካብ ኣብ ገዳም ምቕማጥ ኣብ ከተማታት ንኽነብሩ ነፍትዎም ከም እኒ ኣብርሃም ብቓል ኪዳን ዝጸደቑ ነዝኸኽሮም ከምኡውን ኣብ ልቦም ጽልኢ ቂም ፍቕሪ ሽመት ፍቕሪ ገንዘብን ወርቅን ንሕድረሎም ሕሜት ንኽፍጽሙ ነተጋግሆም ኣብ ልዕሊ መምህራኖም ወይ ሓለፍቶም ብዝተፈላለየ ተንኰል ከም ዝለዓዓሉ ማለት ብኽስን ነገርን ምስ ደቂ ማሕበሮም ተጻልዮም ፍቕዶ ከተማታትን ዓድታትን ከም ዝዞሩ ንገብሮም ኣብ ውሽጢ ሕልኖም ፍቕሪ ደቂ ኣንስትዮን ተክል ፍቕሪ ውላድ ብፍቕሪ ቤተሰቦም ከም ዝቃጸሉ ናብታ ዝሓደግዎ ዓለም ከም ዝምለሱ ንገብሮም ፍቕሪ ጥዑማት መባልዕን መስተን ክዳውንትን ሽልማትን ንሕድረሎም ነቶም ብመርዓ ዝጸደቑ ነቢያትን ሐዋርያትን ሰማዕታትን ነዘኻኽሮም ብድምፂ ኣራዊት ብግርማ ለይቲ ብቁርን ፀሓይን ከመይ ኢሎም ዕድሜኦም ሙሉእ ከም ዘሕልፍዎ ንሕስቦም እሞ ተስፋ ቆሪጾም ከም ዝጭነቑ ንገብሮም ብሕልምን ብምትሓትን ነፈራርሖም ኣብ ቅድሚኦም ኣራዊት መሮር ተራኽቦ ክገብሩ ከለዉ ነርእዮም ብፍትወትን ክሳብ ዝወድቁ ንገብሮም ከይንስሑ ኸኣ ጽንዓትን ጭካንን ትዕቢትን ትምክሕትን ሕማቕ ፍርሕን ኣሕዲርና ንዓይነ ልቦናኦም ነዕውሮ ጸሎት እንተጸለዩ ነቲ ጸሎት ብታህዋኽ ብዘይ ምስትምቓር ከይተረድኦም ከም ጽልዩ ኣብ መንጎ ጸሎት እቲ ውፅእ ከም ዝብሉ እንተጸለዩውን ብዘይ ፍርሓት ኣብ ቤተ ክርስቲያን ደው ምባል ገዲፎም ኮፍ ከም ዝብሉ ወንረስዮሙ የግደምድሙ ኣጋሪሆሙ ኣብ ግዜ ጸሎት የእጋሮም ከም ዝሓልኩ ንገብሮም ኣብ ውሽጢ ቤተ ክርስቲያን የማንን ጸጋምን ነመላልሶም
ኣብ ልቦም ኣቲና ውፃ ነብሎም ከምዚ ስለ ዝገብሩ ከዓ መላእኽቲ ይጨልዎምን ይፍንፍኖምን ሽዑ ንሕና ኣብ ቁፅፅርና ንኽንእትዎም ጥጡሕ ቦታ ንረክብ ከምኡውን ካህናትን ዲያቆናትን ብድፍረትን ብትዕቢትን ናብ ቤት መቕደስ ኣትዮም መስቂምን በቐልን ጽልእን ባእስን ክርክርን ህልኽን ኣብ ልቦም ይሕዲሮም ብዘይ ፍርሓት ስጉኡን ደሙን ከም ዝቕበሉ ንገብር ከምኡውን እቲ ዲያቆን ይኹን እቲ ካህን ነቲ ንባብ ወይ እውን ነቲ ዜማ እንተፀይቕዎ ከም ዘላግጹልን ከም ዝነዕቕዎን ንገብር ክጽልዩ ከለዉ ንምዕራብ ናባይ ገጾም ከም ዝጽልዩ ገበር መስተ ኣብዚሖም ኣብ ቅድሚ ሰባት ሕማቕ ኣርኣያ ከም ዝኾኑ ገብሮም እቶም ንዓኦም ዝረኣዩ ድማ ንሃይማኖቶምን ነቶም መራሕቶምን ከም ዝነዕቑ ንገብሮም ንመጽሓፍትን ጸሓፍቶምን ከም ዝጸርፎም ኣነ ከዓ በቲ ዝኣምንዎ መጽሓፍ ክጸርፎም ምስ ዝሰምዕ ኣዝዩ ደስ ይብለኒ ኣብ ናቢብ ነዚ ምስ ሰምዑ መሪር ብኽያት በኸዩ ሰይጣንካ ስለምንታይ ትበክን ትሓዝን ኣለኻ እዞም ኩሎም ዲያቆናትን ካህናትን መነኮሳትን ጳጳሳትን ከመኻ ኣይኮኑን እምበኣርከስ ክትበክን ክትሓዝንን እንተደሊኻ ምእንቲ እቶም ብዳሕራይ ዘበን ዝውለዱ ደቂ ኣዳም ብኸ ስለ ነገስታት ብኸ ምእንቲ ጳጳሳት ብኸ ምእንቲ መነኮሳት ብኸ ምእንቲ ካህናት ብኸ ምእንቲ ዲያቆናት ብኸ ምእንቲ ኣቦታትን ኣዴታትን ብኸ ምእንቲ መናእስያት ኣዋልድን ብዘይ ሕጊ ድንግልኖም ንዝሙት ዝሸጡ ብኸ ነዚኣቶም ኩሎም ብዝመጽእ ዘበናት ኣብ ትሕቲ መርገጽ እግሪ ናይ ሓጢኣት ከስግዶም እየ ፍቓደይ ክፍጽሙ ብዝመራሕክዎም ክኸዱ ረሃጾም ንዓይ ከም ዝገብሩ ብኽያቶምን ኣውያቶምን ስለ ርእሶም ዘይኮነስ ስለቶም ብሞት ዝሓለፉ ኣሕዋቶምን ኣዝማዶምን ጥቕሚ ዘይብሉ ብንብዓትን ሓዘንን ልቦም ከም ዝሓርር ክገብር እየ ኩሉ ኣምላኽ ዝገብረሎም ካብ ዓይኖም ሰዊረ ብልምዲ ከም ዝነብሩ ኮይኑ ከርእዮም እየ የዕርኽተይን ፈተውተይን ክገብሮም እየ ስለዚ ክድሕኑን ካብ ሓጢኣት ክምለሱን ስለዚኣቶም ጸሊ ስለዚኣቶም ስገድ ስለዚኣቶም ጹም ስለዚኣቶም ተማህለል ኢሉ እቲ ፈታንኡ ዘረብኡ ምስ ወድአ ኣቦና ኣቢብ ብኽያቶምን ንብዓቶምን ካብ ቀዳማዩ ዳሕራዩ ገደደ ስብሃት ለእግዚአብሔር ወለወላዲቱ ድንግል ማርያም ወለመስቀሉ ክቡር ብክፍሊ ስነ ጽሑፍ ደብረ ማርያም ባእተ ማርያም ጸሎት ዝተዳለወ ሓቀኛ ቃለ ምልልስ ምስ ፈታኒ ገድለ ኣብና ኣቢብ ማሕበር ባእተ ማርያም 3 መስከረም 1996 ዓመተ ምህረት ንባብ በሐውና ረዳኢ ገብረ ስላሴ